መዝሙር ዳዊት ምዕራፍ 79 ወአምላኽ ኣሕዛብ ናብ ርስትኻ ኣትዮም ንቅድስቲ መቕደስካ ኣርከስዋ ንኢየሩሳሌሙን ክምራ እምኒ ገበርዋ ሬሳ ባሮትካ ንምግቢ ዓዋፍ ሰማይ ስጋ ጻድቃን ንኣራዊት መሮር ሃብዎም ደሞም ኣብ ዙርያ ኢየሩሳሌም ከም ማይ ኣፍሰስዎ ቀባሪውን ኣይነበረን ንጎረባብትና ነውሮም ነቶም ኣብ ዙርያና ዘለዉ ኸኣ ንመስሓቂኦምን ንመላገጺኦምን ኮና ወእግዚአብሔር ኣዘውቲርካ እትኹሪ ቅንኣትካ ከም ሓዊ ዝነድድ ክሳዕ መዓስ እዩ ንያቆብ በሊዖምዎ ንማሕደሪኡን ኣዕንዮምዋ እዮም እሞ ቁጥዓኻ ናብቶም ዘይፈልጡኻ ኣሕዛብ ናብቶም ብስምካ ዘይምህለሉ መንግስታት ከዓዎ ኣዚና ተዋሪድና ኢና እሞ በደላ ቦታትና ኣይትዘክረልና ቀልጥፍ ምሕረትካ ትቀባበለና ወአምላኽ ምድሓና ምእንቲ ክብሪ ስምካ ርድኣና ምእንቲ ስምካ ኢልካ ኸኣ ኣናግፈና ሓጢኣትናውን ይቕረበለልና ስለምንታይ ከኣሕዛብ ኣበይ ኣሎ ኣምላኾም ዝብሉ እቲ ምፍዳይ ሕነ ናይቲ ዝፈሰሰ ደንባሮትካ ኣብ ቅድሜና ኣብ ማእከል ኣሕዛብ ይፈለጥ ምንኣኽ እቶም እሱራት ናብ ቅድሜኻ ይምጻእ ነቶም ንሞት እተመደቡ ብስልጣን ቅጽምካ ኣድሕኖም ወእግዚአብሔር ንጎረባብትና እቲ ዝጸረፉኻ ጸርፊ 7 ኢድ ጌርካ ናብ ሕቕፎም መለሰሎም ንሕና ግና ህዝብኻ ናባጊዕ መጓሴኻን ዝኾንና ንዘለዓለም ከነመስግነካ ንውሉድ ወለዶ ምስጋናኻ ከነውሪ ኢና